ኣብ ዝሓለፈ ቀረባ መዓልታት ኣብ ኦስሎ ኖርወይ ዝርከብ ኮሚተ ሽልማት ኖቤል ንቬኔዙዌላዊት ማርያ ኮሪና ማቸዶ በቲ ኣብ ቬኔዙዌላ ምእንተ ዴሞክራሲ እትገብሮ ዘላ ቃልሲ ሽልማት ኖቤል ሰላም ድሕሪ ምሃቡ፣ መንግስቲ ቬኔዙዌላ ኣብ ኦስሎ ኖርወይ ዝርከብ ኤምባሲኡ ክዓጽዎ ምዃኑ ኣፍሊጡ። መንግስቲ ቬኔዙዌላ ኣብ ዘውጽኦ መግለጺ፣ ብዛዕባ ሽልማት ማርያ ኮሪና ማቸዶ ርእይቶ ከይሃበ፣ እቲ ምዕጻው ኣካል ናይቲ ዘካይዶ ዘሎ ዳግመ ውደባ ኤምባሲታት ምዃኑ ገሊጹ ኣሎ። ሚኒስትሪ ጉዳያት ወጻኢ ኖርወይ፣ ቬኔዙዌላ ዝኾነ ምኽንያት ከየቕረበት ኣብ ኦስሎ ዝርከብ ኤምባሲኣ ከም ዝዓጸወት እዩ ኣረጋጊጹ። ኣብ ከተማ ኦስሎ ዝርከብ ኮሚተ ኖቤል ነቲ ንህዝቢ ቬኔዙዌላ ዴሞክራሲያዊ መሰላት ንምድንፋዕ ዝገበረቶ ዘይሕለል ስራሕ ኣፍልጦ ንምሃብ ብዓርቢ ክሽልማ እንከሎ፣ መራሒ ቬኔዙዌላ ኒኮላስ ማዱሮ ድማ ነታ ጓል 58 ዓመት ተዓዋቲት ጠንቋሊት ክብል እዩ ገሊጽዋ። ሚኒስትሪ ጉዳያት ወጻኢ ኖርወይ ነቲ ቬኔዙዌላ ኤምባሲኣ ንምዕጻው ዝወሰደቶ ውሳነ ዘሕዝን ክብል ገሊጽዎ ኣሎ። ወሃቢት ቃል ሚኒስትሪ ወጻኢ ጉዳያት ኖርወይ፣ ኣብ ሓያሎ ጉዳያት ፍልልያት እኳ እንተሃለወና፣ ኖርወይ ምስ ቬኔዙዌላ ዝግበር ዘተ ክፉት ክኸውን ትደሊ እያ። በዚ ኣንፈት እዚ ክትሰርሕ እያ ኢላ። ንሳ ወሲኻ፣ ሽልማት ኖቤል ካብ መንግስቲ ኖርወይ ናጻ እዩ ክትብል እውን ገሊጻ። እታ ተዓዋቲት ሽልማት ኖቤል ሰላም ኮይና ዘላ ማርያ ኮሪና፣ ንነዊሕ ዓመታት ኣንጻር ማዱሮ ክትጉስጉስ ጸኒሓ እያ። ን12 ዓመታት ዝጸንሐ ምሕደርኡ ብሓያሎ ሃገራት ከም ዘይሕጋዊ እዩ ዝረአ። እዛ ዕውትቲ ኖቤል ሰላም ንዝበዝሕ ኣዋርሕ ናይ ዝሓለፈ ዓመት ተሰዊራ ከተሕልፎ እያ ተገዲዳ። ኣቦ ወንበር ኖቤል ዮርጋን ዋትነ ፍሬድሰን ንማርያ ኣብዛ ብሰንኪ ኣረሜናዊ ምልካዊ መንግስቲ ብሰብኣውን ቆጠባውን ቅልውላው ትሳቐ ዘላ ሃገር ብዕምቆት ንዝተኸፋፈለ ፖለቲካዊ ተቓውሞታት ዘቀራረበት ክብል እዩ ሞጒስዋ። ማርያ ንማዕከን ዜና ቢቢሲ ሞንዶ ኣብ ዝሃበቶ ሓበሬታ፣ እቲ ዝረኸበቶ ሽልማት ንፖለቲካዊ ምንቅስቓሳ ደራኺ ምዃኑ ብምግላጽ፣ በይንና ከም ዘይኮንና ስለ ዝተረዳእና፣ ጸዓት፣ ተስፋ፣ ሓይልን እዩ ዝፈጥረልና ኢላ። ቬኔዙዌላ ኣብ ዚምባብዌን ቡርኪና ፋሶን ሓደሽቲ ኤምባሲታት እናኸፈተት፣ ኣብ ኣውስትራልያ ዝርከብ ኤምባሲኣ እውን ዓጽያቶ እያ። ነዚ ድማ ስትራቴጂካውያን መሻርኽቲ ኣብ ቃልሲ ኣንጻር ብዕብለላ ዝፍጠር ጸቕጢ ክትብል እያ ገሊጻቶ። ቬኔዙዌላ ኣብ ክልተ ናይ ቀረባ መሓዙት ኣሜሪካ ዝኾና ኖርወይን ኣውስትራልያን ዝነበራ ኤምባሲታት ምዕጻዋ፣ ኣብ መንጎ ቬኔዙዌላን ኣሜሪካን ተፈጢሩ ዘሎ ወጥሪ ዘመላኽት ምዃኑ ይግለጽ። ሰራዊት ኣሜሪካ ካብ ቬኔዙዌላ ናብ ኣሜሪካ ዕጸ ፋርስ ጽዒነን ዝነበራ ዝበለን ብውሕዱ ኣርባዕተ ጀላቡ ብምዕናው፣ ብውሕዱ 21 ኣብተን ጀላቡ ዝነበሩ ሰባት ቀቲሉ እዩ። ምምሕዳር ዶናልድ ትራምፕ ከኣ ነዚ መጥቃዕትታት ኣንጻር ዕጸ ፋርስ ዝግበር ኲናት ክብል እዩ ዝገልጾ። ድሕሪ ህንጸት ዓብዪ ግድብ ሕዳሰ ንሰላማዊ መዓላ ዝውዕል ኒኩለራዊ ፕሮግራም ንምምስራት መደብ ዘለዋ ኢትዮጵያ፣ ንመጀመርታ እዋን ኒኩለራዊ ፕሮግራማታት ዝከታተል ሓድሽ ናይ መንግስቲ ትካል ኣቑማ ምህላዋ ተገሊጹ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ምስ ኣባላት ካቢነ ሚኒስትራቱ ኣኼባ ገይሩሉ ኣብ ዘሎ እዋን፣ ነዚ ሓድሽ ምቋም ናይ ኒኩለራዊ ጸዓት ኮሚሽን ዕላዊ ዝገበረ ኮይኑ፣ ነቲ ኮሚሽን ዝመርሕ ሓድሽ በዓል ስልጣን እውን መሪጹ ኣሎ። ብመሰረት ወጺኡ ዘሎ ዜናታት ድማ፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ንሓለቓ ስታፍ ቤት ጽሕፈቱ ሳንዶካን ደበበ እዩ ኮሚሽነር ናይ ኢትዮጵያ ኒኩለራዊ ጸዓት ኮሚሽን ገይሩ መሪጽዎ ዘሎ። ብተወሳኺ፣ ኣብይ ኣሕመድ ኣብ ዝመርሖ ቤት ምኽሪ ሚኒስተራት ኢትዮጵያ፣ እዚ ሓድሽ ቆይሙ ዘሎ ናይ ኒኩለራዊ ጸዓት ኮሚሽን ንኣሰራርሕኡን ኣካይድኡን ብዝምልከት ሓድሽ ሕግታት እውን ቆይሙ ኣሎ። እዚ ሕጂ ቆይሙ ዘሎ ሓድሽ ናይ ኒኩለራዊ ጸዓት ኮሚሽን ከኣ፣ ኢትዮጵያ ኣብ መጻኢ ኒኩለራዊ መደበራት ኣብ ምህናጽ ምስ ዓለም ለኻዊ ሕግታት ብዝሳነ መልክዕ ኒኩለራዊ ቴክኖሎጂ ኣብ ጥቕሚ ክተውዕል ንመንግስቲ ኢትዮጵያ ወኪሉ ኣመሓዳርን ኣካያድን ኣካል ክኸውን ኮይኑ፣ እቲ ዝህነጽ ኒኩለራዊ መደበራት ድማ ንኢትዮጵያ ኤሌክትሪክ ዘመንጩ ናይ ጸዓት መደበራት፣ ከምኡ ድማ ኢንዱስትሪያዊ ምዕባለ፣ ናይ መግቢ ውሕስነት፣ ጥዕና፣ ከምኡ ድማ ሳይንሳዊ ምርምራትን ምህዞታትን ዝካየደሉ መደባት ዘጠቓለለ ክኸውን ምዃኑ እውን ኣብቲ ወጺኡ ዘሎ ዜና ተሓቢሩ ኣሎ። ከም ዝፍለጥ፣ ኢትዮጵያ ኒኩለራዊ ፕሮግራማ ንምምዕባል ምስ ሩስያ ድሮ ስምምዓት ፈሪማ ዘላ ኮይና፣ ኣብ ቀረባ እዋን ከኣ እቲ ስምምዓት ንቕድሚት ሰጒሙ፣ ኢትዮጵያ ሓንቲ ካብተን ኣብ ኣፍሪቃ ኒኩለራዊ ናይ ጸዓት መደበራት ዘለዋ ሃገር ንኽትከውን ምስራሕ እቲ መደበር ክጅመር ምዃኑ እዩ ዝግለጽ። መራሕታ ብተደጋጋሚ ብዛዕባ ኣፍደገ ባሕሪ መግለጺታት ዝህቡላ ዘለዉ ኢትዮጵያ፣ ብመሬት ዝተኸበትን ኣፍደገ ባሕርን ዘይብላ ክንሳ፣ ካብ 14 ክሳብ 16 ጥቅምቲ ኣብ ኣዲስ ኣበባ ኣብ ጉዳይ ባሕሪ ዘተኮረ ናይ ኣፍሪቃ ምሉእ ኮንፈረንስ ከተእንግድ ምዃና ተገሊጹ። ኣፍሪቃ ከም ቀጻሊት ምንጪ ዓለም ለኻዊ ልምዓት ባሕሪ ኣብ ትሕቲ ዝብል ቴማ ድማ፣ እቲ ታሪኻዊ ጉባኤ ባሕሪ ኣፍሪቃ ኣብ ኣዲስ ኣበባ ክእንገድ ምዃኑ ተገሊጹ ኣሎ። ኣብቲ ንሰለስተ መዓልታት ዝቕጽል ጉባኤ፣ ሚኒስተራት፣ ተቖጻጸርቲ፣ መራሕቲ ትካላት መራኽብ፣ ሰበስልጣን ኣካዳሚታት ሓይሊ ባሕሪ ከምኡውን መሻርክቲ ልምዓት ኣካላት ዘራኽብ ምዃኑ እዩ ተሓቢሩ። ዕላማ እቲ መድረኽ ኣፍሪቃ ኣብ ዓለም ለኻዊ ቆጠባ ባሕሪ ዘለዋ ተራ ከም እሙንን ተወዳዳርን ኣበርክቶ ንምዕባይን ራእይ ፖሊስን ሽርክነትን ንምውሃድን ምዃኑ እውን ተሓቢሩ ኣሎ። ኣቦ ወንበር ጉባኤ ባሕሪ ኣፍሪቃ ኣብ ዝሃቦ መግለጺ ድማ ዝዓበየ ጸጋ ባሕሪ ኣፍሪቃ ህዝባ እዩ። እዚ ጉባኤ ኣፍሪቃውያን ሰራሕተኛታት ባሕሪ ኣብ ዓለም ለኻዊ ዕዳጋ ብልዑል ተኣማንነትን ተወዳዳርነትን ክሳተፉ ዘኽእሎም ስርዓት ብምህናጽ ነቲ ዘሎ ተኽእሎ ናብ ዕድል ናይ ምቕያር ጉዳይ ክኸውን እዩ ኢሉ። ንሱ ወሲኹ ኣብ መላእ ዓለም ካብ ዘለዉ 1.9 ሚልዮን ሰራሕተኛታት ባሕሪ እቶም 4% ኣፍሪቃውያን እዮም ክብል እንከሎ ኣብ ጉዳይ ትምህርትን ስልጠናን ባሕሪ ግን ዝለዓለ ምስታፍን ወፍርን የድሊ ክብል ተዛሪቡ። ንሱ ወሲኹ እቲ ጉባኤ ሓበራዊ ድምፂ ዓለም ለኻውያን ሰራሕተኛታት ባሕሪ ኮይኑ ዘገልግል ኮይኑ ንምትሕብባር ልምዓትን ክእለትን ዘላቒ ስራሕትን ኣፍሪቃውያን ክኢላታት ኣብቲ ዓውዲ ከም ዘተባብዕን እውን ገሊጹ። እቲ ጉባኤ ኣብ መንጎ መራሕቲ ኢንዱስትሪ፣ ኣካዳማውያን ከምኡ ድማ ወሰንቲ ፖሊሲ ዝርርብ ንምድራኽ ዝተዳለወ ከም ዝኾነን ካብ ሓበራዊ ራእይ ምቕራጽ ናብ ተግባራዊ ፖሊስን ምሕደራን ንምስግጋር ዝዓለመ ዘተ ንምክያድ ዝተነድፈ እዩ ክብል እውን ሓቢሩ። እዚ ጉባኤ ብምትሕግጋዝ ናይ ኢትዮጵያ በዓል መዚ ባሕሪ ዝተኣንገደ ከም ዝኾነ ኣብቲ ኣፍሪቃዊ ዘመናዊ ተወዳዳርን ኩሉ ዝሓቖፈን ጉልበት ሰብ ባሕሪ ንምህናጽ እትገብሮ ዘላ ሓበራዊ ጻዕሪ ኸኣ ሓደ ወሳኒ መሰረተ እምኒ ምዃኑ እውን ኣብቲ ወፂኡ ዘሎ ጸብጻብ ተገሊጹ ኣሎ። ኣብ ኢትዮጵያ ጉዳይ ኣፍ ደገ ባሕሪ ብፖለቲካውያን መራሕቲ እታ ሃገር ልዑል ፖለቲካዊ ተገዳስነት ተገይሩሉ ብዙሕ ክዝረበሉ ዝረአ ዘሎ ኮይኑ ሕጂ ድማ እታ ሃገር ዝኾነ ኣፍ ደገ ባሕሪ ዘይብላን ብመሬት ዝተኸበበትን እንከላ ናይ ኣፍሪቃ ሙሉእ ንባሕሪ ዝምልከት ኮንፈረንስ ተካይድ ምህላዋ ነቲ ኣብ ጉዳይ ኣፍ ደገ ባሕሪ ብመራሕታ ብተደጋጋሚ ዝወሃብ ዘሎ መግለጺታት ከምኡ ድማ ኣብታ ሃገር ዘሎ ናይ ባሕሪ ትረኻ ብኣፍሪቃ ደገፍ ንምርካብ እትገብሮ ዘላ ጻዕርታት ዘጉልሕ እዩ ክብሉ ተንተንቲ ይገልጹ። ግብፂ ናይ ማይ ድሕነተይ ንምሕላው ኣድላይ ስጉምታት ክውሰድ እየ ብምባል ንኢትዮጵያ ድሕሪ ምንቃፋ ኢትዮጵያ ብመንገዲ ሚኒስትሪ ማይን ጸዓትን ኣብ ዝሃበቶ ግብረ መልሲ ግብፂ ምስ ፈለግ ኣባይን ግድብ ሕዳሰን ብዝተሓዝ ኣብ ልዕሊ ኢትዮጵያ ዝኸፈተቶ ወፍሪ ኣሐይላ ቀጺላትላ ኣላ ክትብል ከሲሳ። ኢትዮጵያ ኣብቲ ዘቕረበቶ ክሲ ግብፂ ዘይሕጋውን ልዕልነትን ብዝተመልኦ መንገዲ ሩባ ኣባይ ንምቁጽጻር እትገብሮ ፈተነ ቀጺላትላ ኣላ ክትብል እያ ከሲሳ ዘላ። ሚኒስትሪ ማይን ጸዓትን ኢትዮጵያ ኣብ መግለጺኡ ኢትዮጵያ ፈለግ ኣባይ ናይ ምጥቃም መሰላ ኣሕሊፋ ከም ዘይትህብ ብምግላጽ ካብ ጸላእቲ ኢትዮጵያ ብኢደ ዙር ዝበጽሕ ጸቕጢ እንተሓየለ እውን ዕብየት ኢትዮጵያ ንድሕሪት ኣይምለስን እዩ ኢላ ኣላ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።